ሰላም ሰላም ኩላትኩም ተኸታተልቲ ናይዚ መደብ እዚ፣ ብመጀመርያ ኣብ ህይወትኩም ሰላምን ጥዕናን ይምነየልኩም። ቀጺለ ናብ ናይ ሎማዓንቲ መደብና ወይ ድማ ትምህርትና ከእትወኩም። ኣብ ዝሓለፈ ትምህርትና ብዛዕባ ሱብስታንቲቭ ማለት ስም ኣብ ett ord och en ord ጾታ ስም ተባሂሉ ከም ዝኽፈል ማለት ኣብ ቋንቋ ሽወደን ርኢና ነርና። እንደገና ሲንጉላር bestämd och obestämd፣ ፕሉራል bestämd och obestämd ዝበሃሉ ከም ዘለውና ተማሂርና ነርና። ስለዚ ነዚኦም ናይ ሎማዓንቲ ትምህርትና ከዓኒ ብቕልል ዝበለ መገዲ ሓደ ett ord ወይ ድማ en ord ብኸመይ ጌርና ናብ bestämd ፎርም ናብ ውሱን መልክዕ ንትሕዞ ወይ ድማ ናብ ፕሉራል obestämd ነይሩ ናብ ፕሉራል bestämd ፎርም ንቕይሮ ወይ እውን ሲንጉላር obestämd ፎርም ነይሩ ናብ ሲንጉላር bestämd ፎርም ብኸመይ ከም ንቕይሮ ዝሕግዘና ብቕልል ዝበለ ከረድአና ዝኽእል ሕግታት ክንመሃር ኢና ማለት እዩ። ስለዚ ናብኡ ከብለኩም። En ord som slutar i en vokal፣ ሓደ ብ en ord ዝጅምር ቃል እንድሕር ደኣ ኮይኑ ወይ ድማ ስም እንድሕር ደኣ ኮይኑ እሞ እቲ en ord ከዓኒ ብቮካል ዝውድእ እንድሕር ደኣ ኮይኑ፣ ብቮካል ዝውድእ እንድሕር ደኣ ኮይኑ እንታይ ኢና ንውስኸሉ? En፣ en ወሲኽና ናብ bestämd ንቕይሮ። ንኣብነት ኢንዱስትሪ ዝነበረት ኢንዱስትሪ እዚኣ en industri ነይራ፣ እንታይ ወሲኽናላ? En ጥራይ ወሲኽና ኢንዱስትሪን ቀይርናያ ማለት እዩ። En ord som slutar i ostressad vokal plus L eller R እንታይ ንውስኸሉ? En ንውስኸሉ። እዚ እንታይ ማለት እዩ? ሓደ ብ en ord ዝጅምር ስም እንድሕር ደኣ ኮይኑ እሞ ኸዓ ብቮካል ወዲኡ፣ ማለት ቮካል ወዲኡ ብድሕሪ እቲ ቮካል ከዓኒ L ወይ ከዓ R እንድሕር ደኣ ኮይኑ ዝውድእ እቲ ስም ናትና ኣብ መወዳእታ ናብ bestämd ፎርም ክንቅይሮ እንድሕር ደኣ ኮይና እንታይ ንውስኸሉ? En ንውስኸሉ። En ንኣብነት en fågel፣ en fågel። ሕጂ እዚኣ en ord እያ፣ ማለት ብ en ጾታ ትጅምር ስም እያ። ሕጂ E ኣብዚኣ ኣላ፣ ostressad E ቮካል እዩ። እዚ ostressad vokal E ኣለና። ብምንታይ ግን ወዲኣ ኣላ? ብ L ወዲኣ ኣላ። En fågel። ብድሕሪኡ ናብ bestämd ፎርም ክንቅይራ እንድሕር ደኣ ኮይና en ወሲኽና ናብ ውስን ወይ ድማ bestämd ሲንጉላር ፎርም ቀይርና ኣለና ማለት እዩ። Fågeln፣ fågeln። ካልእ en ord ኮይኑ፣ en ord ብ en ዝጅምር ጾታ ኮይኑ ወይ ከዓ en ጾታ ዘለዎ ስም ኮይኑ ግን ከዓ ኮንሶናንት፣ ብኮንሶናንት ዝውድእ እንድሕር ደኣ ኮይኑ som slutar i en konsonant እንታይ ንውስኸሉ? En ጥራይ ንውስኸሉ። EN፣ AN ይበሃል på svenska፣ AN ወይ ከዓ en ነንብባ። በዚ ወሲኽና እንታይ ንቕይራ? ናብ bestämd ፎርም ንቕይራ። ንኣብነት en arm፣ en arm፣ M ብ M እያ ትውድእ፣ en ord እያ። እንደገና ብ M ኮንሶናንት እዩ፣ M ኮንሶናንት እዩ። ስለዚ እንታይ ወሲኽናሉ? AN፣ AN ወይ ከዓ en ወሲኽናሉ ማለት እዩ። Armen። En arm ዝነበረ ናብ ምንታይ ቀይርናዮ? ናብ ሲንጉላር bestämd ቀይርናዮ። Armen፣ armen። ስለዚ ሓደ ብ en ord ዝጅምር ስም እንድሕር ደኣ ኮይኑ እሞ ኸዓ ብኮንሶናንት ዝውድእ እንድሕር ደኣ ኮይኑ መወዳእታ ፊደል ናይቲ ስም ናብ bestämd ክንቅይሮ እንድሕር ደኣ ኮይና en ወይ ከዓ AN ንውስኸሉ ማለት እዩ። ንኣብነት arm፣ armen። የስ፣ ett ord፣ ናብ ett ord ክንሰግር ኢና። Ett ord som slutar i en konsonant plus ET፣ ET። ሕጂ ሓደ ብ ett ord ዝጅምር ወይ ድማ ett ጾታ ዘለዎ ስም እንድሕር ደኣ ኮይኑ እሞ ኸዓ ብኮንሶናንት ዝውድእ እንድሕር ደኣ ኮይኑ ኣብ መወዳእታ ሲንጉላር ኡቤስቴምድ ነይሩ። ናብ ሲንጉላር ቤስቴምድ ክንቅይሮ እንድሕር ዳ ኮይንና፣ ማለት ዘይውሱን ነይሩ ናብ ሓደ ውሱን፣ ናብ ሓደ ፍሉጥ ክንቅይሮ እንድሕር ዳ ኮይንና እንታይ ንውስኸሉ? ET፣ ET። ንኣብነት et hus፣ et hus ነይራ። እንታይ ወሲኽና ኣለና? ET፣ et፣ huset፣ huset። እታ ሓንቲ T ኣጥፊና፣ et ord ካብዚኣ፣ እዛ ሓንቲ T ኣጥፊና፣ እቲኣ ET ጥራይ ብድሕሪታ ስም ወይ ድማ ብድሕሪታ ቃል ንውስኽ ማለት እዩ። ስለዚ et hus ዝነበረ ET ወሲኽና huset። ኡቤስቴምድ ነይሩ፣ ናብ ምንታይ ቀይርናዮ? ናብ ቤስቴምድ ፎርም ቀይርናዮ ማለት እዩ። ስለዚ ሓደ ብኤት ኦርድ ዝጅምር ሱብስታንቲቭ እሞ ኸዓ ብኮንሶናንት እንድሕር ዳ ዝውድእ ኮይኑ እቲ ፊደል ናቱ ኣብ መወዳእታ፣ ናይ መወዳእታ እቲ ፊደል ኮንሶናንት እንድሕር ዳ ኮይኑ እንታይ ንውስኸሉ? ET ንውስኸሉ። ንኣብነት et hus፣ huset። ካልእ et ord som slutar i en vokal። Et ord som slutar i en vokal ostressad plus T፣ plus T ንውስኸሉ ማለት እዩ። ሕጂ ሓደ et ord ብኡስትሬሳድ ቮካል እንድሕር ዳ ዝውድእ ኮይኑ መወዳእታ ቃል ወይ ድማ መወዳእታ ፊደል ናይቲ ቃል ኡስትሬሳድ ማለት ጸቒጥካ ዘይንበብ እንድሕር ዳ፣ ኡስትሬሳድ ማለት ጸቒጥካ ዘይንበብ እንድሕር ዳ ኮይኑ እቲ ቮካል እንታይ ንውስኸሉ? T ጥራይ ንውስኸሉ። ንኣብነት et yrke፣ et yrke ነይራ። እንታይ ወሲኽና ኣላ? T ጥራይ ወሲኽና ናብ ቤስቴምድ ፎርም ቀይርና። Et yrke ኡቤስቴምድ ፎርም እዩ። ሓደ ሞያ ኢና ንብል ዘለና ማለት እዩ። Yrke ማለት ሞያ ማለት እዩ። ስለዚ et yrke እንድሕር ኢልካ ሓደ ሞያ ማለት እዩ። እንታይ ዓይነት ሞያ ምዃኑ ይንፈልጥ ኢና። Yrket እንድሕር ኢልካ ግን ብዛዕባ ሓደ ትፈልጦ ሞያ ትዛረብ ኣለኻ ማለት እዩ። ስለዚ ነታ yrke እዛ E እዚኣ ኡስትሬሳድ ቮካል ኢልና ንፅዋዕ ዘለና ማለት እዩ። እዚኣ E ብዛ ደላ ጸቒጥካ ዘይድመጽ እዩ ማለት እዩ። ጸቒጥና ኣይነድምጻና። ስለዚ እንታይ ጥራይ ንውስኸላ? ናብ ቤስቴምድ ፎርም ክንቀይራ ከለና T ጥራይ ወሲኽና ኣላ። T፣ yrket። ሕጂ እንታይ ኮይና ኣላ? ሓደ ውሱን መልክዕ ተቐይራ ኣላ፣ ናብ ውሱን ቅርጺ ተቐይራ ኣላ። ቤስቴምድ ፎርም ኢልና ንፅዋዕ ማለት እዩ። ስትሬሳድ እንድሕር ዳ ኮይኑ እውን ኣብዚ ኡስትሬሳድ T ጥራይ ንውስኸሉ። ስትሬሳድ ወይ ጸቒጥና ነንብቦ እንድሕር ዳ ኮይኑ ግን እንታይ ንውስኸሉ? ET፣ ET ልክዕ ከምዚኣ ናይ ኮንሶናንት ትውድእ ኣብዚኣ ከዓኒ ET ንውስኸላ። ንኣብነት et geni፣ et geni። ኣብዚኣ ሕጂ E፣ እዛ ኣብዚኣ ዘላ E እታ ስትሬሳድ ቮካል እያ፣ ጸቒጥና ነንብባ ማለት እዩ። Geni፣ geni፣ et geni ስለ ዘላ ብድሕሪኡ ET ወሲኽና geniet፣ geniet፣ geniet። እዚ እንታይ ማለት እዩ? ቤስቴምድ ሲንጉላር ቀይርና፣ ናብ ቤስቴምድ ሲንጉላር ቀይርና ኣለና ማለት እዩ።